ያኢ ዘረባ ተኻኢሉለይስ ጥንስቲ እያ። ንመጻኢ ወዲ መን ኢላ ከተዕብዮ እያ፣ ቅድም ኣቦነት ከተረጋግጽ ኣለዋ እንካበለኒ። ኣቦ ዘይተፈልጠ ቆልዓ ከተዕቢ ደሊኹማ? መዋእላ ዕንዕለ ክትነብር። ኣይ፣ ናትኩም ፍትሕሲ። ኣይናይ እንተ ትፍትሒ? ኣይናይ ትፍትሒ ይብለኪ ኣለኹ። እንታይ ክትዘረባ? ከምኡ ትበል ጻጸ ሓወይ። ጆርጆ ክሳብ ሕጂ ንጹህ እዩ። ዋይ ሊሊ፣ ትሮፖ እኮ ኢኺ ለዋህ ኮንኪ። ኣብዚ ዘበነ ገባብል ማዕረ ክንድኡ ለዋህ ምዃን ኣየድልን እዩ። ነዚኣስ ፈጺመ እየ ዘይቅበላ። ሊሊ፣ እዚ ንወዲ ከምዚ ኒኻ ከም ትብደል ዝገብረኪ ዘሎ። ባባ፣ ናይ ጆርጆ ግፍዕኻ ጌርካያ ኢኻ። ናተይ ብዙሕ ተውዛዕዛዕ ዘድልዮ ኣይኮነን። ገፊሕ መርዓ ምግባር ካብ ናይ ጆርጆ ርኢናዮ ኢና። ንዕኡ ከማን ኣብ መገዱ ቅሳነት ኣይፈጥረሉን። ንስኻ ተወዛሕዛሕ ተደይበልካ፣ ዓንደ ከ ተወዛሕዛሕ ዝጸልእ ዶ? እወ፣ እቲ ሓሳብ ባዕለይ ስለ ዘበገስኩዎ፣ ከምኡ ኢለ ስለ ዝነገርኩዎ፣ ንሱ ኸኣ ምኽሪ ፈይ ኣቢሉ። እንታ ጆርጆ፣ እንታይ ኾንካ? ባህበሎም ንባዕሉ መእተውን መውጽእን ዘይፈልጥንሲ፣ ንዓኻ ምኽሪ ፈይ ከብለልካ? ተዓገስ ሓወይ፣ ሰብ ኣይነዓቕን እዩ። ኣመና ደኣ እንታይ ኮይኑ ዝም ዝብል ዘሎ? ዳዕዲ፣ እንታይ ምፍሊጥ ቀሊልካ እኒኻ? ከምዛ ህፃን ኮይኑ። ኣንታ ጻጸ ሓወይ፣ ንሓዋሩስ ከመይ ኢለ እየ ክስከሞ እንድዒ? ማርያም ኣስመረይትስ ሓግዝኒ ተበልኳስ ሓገዛ ከፊኡኒ እንድየን ዝብላ ኣንስቲ ኣስመራ። ሰገን፣ ኣይትዓሽው። ሎሚ ተሓጋጊዝካ እዩ። ከምቲ ቀደም ሰብኣይ ሰሰሪሑ ደምጸልካ ከምኡ ኣይኮነን ሎሚ። ጻጸ፣ ሓዳር ፈቲንካዮ ኔርካ ዲኻ? ሎምስ ምስ መን ከም ንፍትኖ ከማን ኣይንፈልጥን። እቲ ቀደም ሰገን ኣብ ቅድሚ ዓይንና ኔው ነጀው እንዳበለት ተስፋ ተደሪብና ከም ንሓድር ትገብረና ነይራ። ሎሚ ግን መን ኢና ንሪኦ እንድዒ። በትኪ፣ ሕጂ እዩ ደኣ ከምኡ ዝበሃል። ሃመም ክትብል ግዜ ሓሊፍካስ ድሕሪ ማይ ትገብሮ? ኣቲ ፈሪሕናኪ እምበር ተዓገሲ ዕድል ሂብኒ ነይሩ እንድዩ። ተዝፍትን ከም ሰለጠኒ ዶ? እንተ ትፍትን ሽዑ ምረኣናዮ። ሕመቅካ ሒዝካ ጥራይ ስቕ በለለይ። ዘይዛረብከ? ኢ ሰብኣይ እናሳሕ እንድዩ። እሞ ናይ ፍቕሪ ቀሺ ኸይድ እምበር ኣነ ናይ ክንደይ ዝነብዐ እየ ሰሚዐ ክወጾ። ናይ ሓደ መተዓቢትኺ እየ ዝብል መንእሰይ ከማን ዳርጋ እንዳበኸየ እየ ፋንየዮ። ቀስ በል ተዓገስ ከይሰማዕኪ። ውይ ክነግሮ እንዲ ደኣ ተራእዩኒ። ዋ። ጽናሕ ጥራይ። ተዓገስ። ዋ፣ ትንዕሎ። ጽናሕ ጥራይ። ሰገን። ተዚኣ ሓዊ ከተእትወላ እያ። ዋይ መሲባ። ጻዕዳ ሰበይትን ቆልዓን ኣለዎ ዝተባህለ ጌጋ እዩ። ሓዳር ከም ዘይብሉ ወረቐት ምስክር ካብቲ ኤምባሲ ኣምጽኡ። ኣብ መወዳእትኡ ኣብ ምንታይ ከም ተእትውና ኣነ መቸም ስግኣት ኣለኒ። መድህን፣ ጓልና ዝበለትና ሒዝና ደይኮናን ነገር ከፊትና። ኣብ ቅድመይን ቅድመኽን ደይኮነትን ጻዕዳ ሰበይቲ ስለ ዘላቶ እየ ገዲፈዮ ዝበለትና። እሞ ጓልና ኢላትልኩም ዲኹም ስቕ ኢልኩም ከም ዓሻ ትድርግሕዎ? ህድእ በሉ፣ ኣይትተሃወኹ ኣይተባሃልናን ድዩ? ኣንታ ኣነ ህድእ ኢለ ሒዘዮ ዘለኹ እቲ ጉዳይ። ዋህ፣ ክንደይ ግዜ ዲና ምስ ሽማግለ ተራኺብና? ዝህወኽ ነረ እንተዝኸውን ደኣ ኣብቲ ቀዳማይ ርክብና ምዳሕዳሕክዎ ነረ። ቅድሚ ሰበይቲ ኣላተልኩም ምዝራብኩም ከተረጋግጹ እዩ ዝግባኣኩም ነይሩ። ድሕሪ ጠቐነ ደኣ እንታይ ሓዳር ኣሎ? እንታይ ግድኩም? ሓዳርሲ በቲንኩማ ኢኹም። ሳዕሪ ዝደለየ ብዕራይ፣ ጸድፊ ጸንሐ ኢላትኩም ነገር። ኣንታ ኣነ ብጸድፊ ይኣቱን እየ። ህድእ ኢለ እቲ ነገር ሒዘዮ ዘለኹ። ኣብ ማዕለብኡ ከየብጻሕኩኻ ኣይዓርፍን እየ። እንታይ ኢልኩም ኢኹም ኣብ መዕለቢ ተብጽሕዎ? ንጆርጆ ጠቂምኩም ደኣ እንታይ ኢሉ ዕርቂ ዝገብር? ጠንጥኖ፣ ጠኝ ራሕጉጦ። ወ፣ ማኣነ ድየ ብርኩ ከይደ ተደፊኦ ክልምኖ? ጠኝ የብሎ። ጓል ዝወለደ ይምነ። ንስኹም ግና ብዘይካ ዘሎን ዘየሎን ነገር ምልዓል እንታይ ጠቋ ኣለኩም? ኩላ እዛ ሓላፍነት ኣብ ርእስኹም እያ ዘላ። ዘውዲ ድማ ጽባሕ ንግሆ ከምዚ ገይርኒ ኢላ ክትከሰኩም እያ። ኣነ እንታይ ገይረያ? ኣመርዕየ ሓዳራ ከም ትወጽእ ገይረያ። ባዕላ ድማ ሓዳራ ኣፍሪሳቶ። ጆርጆ እንታይ ይብል ከም ዘሎ ኣይፈለጥክዮ። ንስኹም ትብልዎ እየ ዝሰምዕ ዘለኹ እምበር ጆርጆ ዝበሎ ኣይሰማዕኩን። እሞ ጆርጆ ብሰንከይ ኣይኮነትን ጠፊኣ ይብል ኣሎ። ሓቁ፣ ዘውዲ ደኣ ዘይብሰንክኹም እያ ጠፊኣ። ዋ፣ ኣይጥዕይትን ድኽንቲ ሰበይቲ። እዛ ቃል እዚኣ እንተውፂኽያ ኣብዚ ዓዲ ሰላም ከም ዘይትበኒ ፍለጢ። ብዘይካ ሽግር ንስኹም ከ ናይ መዓልቲ ናብ ራህዋ መሪሕኩምና ትፈልጡ። ወዮ ደኣ ንስድራኻ ኣሕሊፍኪ ንጓኖት ትጣበቑ ኾንኪ እምበር፣ ጆርጆ ሓዳራ ጠንጢና ስለ ዝኸደት፣ እዚ ጥንሲ፣ እዚ ድቂ ሒዛቶ ዘላ ኣይኣምነሉን እየ ይብላ። ኢሉ ከምኡ ክበልስ ካብ ኣፉ ሰሚዕኩሞ። ከምኡ እንተኢሉ ኸኣ ኣነ ብርኪ ወዲቐ ንዓይ ፋልካን ኢለ ክልምኖ። ኮይሉ ግጫ፣ ኮይሉ ግጫ፣ ያይ ቀሺ ኾንክስ ለሚንኪ ከተስምዕዮ። እስምዖ፣ ንመን ኢልዎ ትም የስምዖ ወይ? እሞ ሓዳር ኣይንደልን ኢና፣ ቃል ኪዳን ይፍረስ ይብሉ ኣለዉ እንቲ። ዋይ፣ ጓልና ዘይነብሳ ተሰኪማ ከላስ ቃል ኪዳን ኣውርዱልና። ፈሪሃ ዝገር የብሎምን እዮም ገዛ። ኣቱም ዘዮም እዞም ኣያ ባዕሎም ጥዑይ ዶ ይነበሩ? እንድዒ ትብሊ ኣለኺ። ካን ባህሊ ኣፊቱስ ብትኽ፣ ብትኽ። ብትኽ የብልዎ ኣለዉ። እወ፣ ንስኺ ደኣ በቲኽኪ ትኽእሉ እየን እምበር ንሶም ደኣ ብትኽ የብልዎ ኣለዉ። እወ። እቲ ላዕላይ ሰማይ እንተልዩስ ቅድመይ እባ ደኣ ንስኹም ትብተኹ ትኾኑ። ቅድመይ እባ ደኣ ብትኽትኽ ትብሊ ትኾኒ ንስኺ። ሃቢ። ንመን ዝሰምዕ ኣምላኽስ ይርእየና ኣሎ። ሃቢ ጥራሕ ደኣ ወላ ስኢልና ክንከደልኪ። ንስኺ መርዘንኪ ዝለዓለልኪ ኮፍ እንተ ኢለ። ሃብኒ። እሞ ንሱ ኸ ደኣ እንታይ ይብል ኣሎ? ኣይቅበሎን እየ ይብል ከም ዘሎ ኣቦይ ነጊሩኒ። ወላሂ? እንታይ ጸገም ይበሃል ጓለይ እዚ? ጸገም ተበልኹኸ? ኣየናይ ጸገም? ገዛና እንታይ ዓይነት መርገም እዩ ዘለዎም እንድዒ? ብኻ በቲ ጠፊኤ ነበርኩ ህልም ኢለ። ከምኡ ኣይትበሊ እቲ ዘውዲ። እንተኾይንኪ ተስፋ ትቖርጺ፣ ክቕበሉኺ ድማ እዮም። እንድዒ በጃኺ። ኣነስ ክረኽቦም ምደለኹ። ከምኡ ግዳ ዘይትብልለይ። እንታይ ክትብልዮ? ኣዝዩ ጉህዩ ስለ ዝነበረ ብሕማቕ ከይቅበለኪ እምበር ኣነ ደኣ ምሓበርኩልኪ። በጃኺ ራኸብኒ ደሓን ሓብተይ። ደሓን። ንድውለሉ እሞ እቲ ዝብለና ንሰምዖ። እንታይ ይፍለጥ ከኣ ናብ ልቡ ተመሊሱ ዕርቂ እንተበለ። ኦይ፣ ከምኡስ ክንደየናይ። እቶም ስድርኡ እኮ ነዛ ንኸርእዩኒ እዮም ጸሊኦምኒ ዘለዉ። ሓንሳብ ንፋስ ዝኣተዎ ሓዳር ከኣ። ዘውዲ፣ ደጋጊምና ከም ዘይዕለልናሉ ቁሩብ ኣደብ ክትገብሪ ትኽእልን? ፈለማ ምስ ዘይትፈልጥዮ ሰብ ምምርዓውኪ እዩ ናይዚ ኩሉ ሰብ ጸገም። ኣቦይ ኣጋጊኒ ትራሕማ። እምበር ነጋሲ ደኣ እንታይ ዶ በዲልኒ ነይሩ እዩ? ሕጂ ትርጉም የብሉን ንብዓት። ከመይ ጌርኪ ነብስኺ ትረኽቢ ጥራይ ሕሰቢ። ንፈጣሪኺ ድማ ጸሎት ግበሪ። ጀርጆ ውላዱ ይቀበለኒ እምበር ካልእሲ ዝኾነ ምኾነ። ዕርቂ እንተደልዩ ኸኣ ክኽሕሶ ምዃኑ ይንገርለይ በደለይ ፈሊጠ ኣለኹ። በቃ ሕጂ ንናይ ደይ ብነብስና መጥበብቲ ዓቕሊ ኮይንና ኢና እምበሪ ደይ ኩሉ ናይ ረቢ እዩ። ስቕ በል በል ሕጂ ስቕ በል በቃ ኣኽለኪ። ባባ፣ ሓሳባትና ምስ ናይ ተዓገስ ሓደ እዩ ዘሎ። እንታይ ምስ ናይ ተዓገስ ጥራይ ደኣ? ካብ ካልኦት ሓሳብና ከመይ ይፍለ? ኣቦይ ኣብ ዓለም ደኣ ዓጢምጢ እንድዮም ዝብሉ ዘለዉ። እንታይ ዓጢምጢ ኢልካ ዘረባ? እዋ፣ ክንጸንሕ እምበር ካልእ ደኣ እንታይ? ኣነ ዓንደ ዶ? ኣንቲ ሰብኣይ ጥዕና የብሉን መስለኒ። እንታይ ክንጸንሕ ኢልካ ዘረባ? ቅድሚ ሕጂ ተጸሚምና ዝጸናሕናዮ ውሒድዎ ድዩ? ንሶምስ ናይ በይኖም ዓለም እዩ ዘለዎም። እዋ፣ ምሳይ ግን ተረዳዲኡ ነይሩ። እዋ፣ ብወግዒ ይገበርዎን እምበር ዝዝረብ ዘረባ ከም ዘለዎም ደኣ ርዱእ እንድዩ። ከመይ? ተዓገስ ምስ ስድርኡ ተሰማሚዐን ኣሎ። ኢሂ፣ እሞ ከም ሽቲ ግበል እዮም ድሕሪት ክመልሱና ደልዮም? ሰገን ጓለይ፣ እዚ ኩሉ ንስኺ ክትገብሪ ዘለኺ እኮ። እምበር ኣነ እኮ ኣብ ከመይ ዝበሉ ስድራ ቤት እኮ እትየኪ ነይረ። ባባኻ፣ ንእሽተይ ፍንቃቕ ቦታ ተረኺብካ፣ ጠዊኻ ጠዋዊኻ ናብታ ድሌትካ ኢኻ ተብላ። ከመይ? እቲ መውስቦ ኣብ ቦትኡ ከም ዘሎ ተፈሊጥካ ደኣ ኣኸለ። ናይ መውስቦ ጸገም ነይርኒ ድዩ ኣነ? ኩሉ ዓለም ጆርጆ፣ ባቃ፣ ካልእ ሰብ የለን ኣብቲ ገዛ? ኤ፣ ወዲ ወጽየ እምበር እዩ። ኤ፣ ውጻእ ደሓዝኪ ስኽሲ። ሓንቲ ከም ሓሙስ ኮንክኒ ኢኺ እምበር፣ ስምዒ እነግረኪ ኣለኹ። እዞም ገዛ ድሕርሕር ዝብሉ ተኾይኖም፣ ጽባሕ ማይ ዓሚኾም ክተርፉ እዮም። እዋ። እወ። ኣንታ ባባ፣ እንታይ ኢኻ ኮይንካ? ኣይ፣ ተዘኒብክኒ። ዎ! ገለ ኮይንካ ኣለኻ ወይ ጉድ። ሎማዓንቲ። ጓል ዝወለደ ዝረኽቦ ዝብሎስ ከምዚ እዩ። በላኸ ባባ ኣብዚ ምጺኻና። ካብ ኣንስቲ ክርሕቕ ስለ ዝደለኹ እየ። ባባ ኸኣ ክውሉል ኣቢልካ ኢኻ ትዛረብ። ናብ ቁም ነገርና ግዳ ንእቶ ጆርጆ ወደይ። ንምንታይ ደኣልካ ኣነ እንዳዛረብኩ መንጎ ኣቲኻ ንተኽለ ዘየድሊ ዘረባ ትዛረቦ? ባባ ኣነ ዝጎተት ጸሊኤ ኣለኹ። እዚ ጉዳይ ከኣ ክብተኽ እደልዮ ኣለኹ። ኣብዚ ዘይረብሕ ጉዳይ ግዜ ክትጠፍእ ትደሊ ኣለኻ? ከምኡ ትበል ጆርጆ። ነገር መጺና እምበር ባዕልና ኣይምጸናዮን። እሞ ምእንታን ክውድኣልናሲ ብዘይ ግቡእ ክንዓጽዎ? ዝሃብና ሂብና ነፋኖ። ኣንታ ጆርጆ፣ መርዓ ሓውኻ ጽበየና ከም ዘሎ እምበር ዶ ትፈልጥ ኣለኻ ኢኻ? ብሃበሎም ደኣ ዝበልካና ክንበካ ዝብል ዘረባ ተሰሚዑ ዓጽምና ከማን ኣይትርፈና። እንታይ ደኣ እሞ ክብል ነይሩኒ ባባ? ኣነ ዝዛረብ ስለ ዝነበርኩ ሱቕ ኢልካ ትሰምዕ። ክንክሕሶም እንተኾይንና ከኣ ብሕጊ ኢና ክንክሕሶም ዘለና እምበሪ ምእንታን ክኸዱልና ዘይግብኦም ኣይንቦምን ኢና። ዘይግብኦም ንሃቦም ዶ ኢለ ኣነ? ዝበሉና ክንቦም ዕጸውለይ ጥራይ ኢልካዮ ንተኽለ። ሰሪሕኻ ዶ ኣይኮንካን ኣምጺኻዮ እዚ ገንዘብ? ክንደይ ጽጉም ስድራ ድዩ ዘለና ኣብዚ ቤተሰብና? ባባ፣ ኣነ እዚ ጉዳይ እዚ ሰልኪኒ ኣሎ። ዝሃብኩ ሂበ ከኣ ክዓርፍ ስለ ዝደሊ ዘለኹ፣ ከምቲ ትፈትዎ ሂብካሲ ንዘይትፈትዎ ተርሕቆ ዝበሃል ዘረባ ምሽ ኣሎ? ኣይተሃወኽ ጆርጆ። እዚ ጉዳይና ሽማግለታት ሒዞሞ ስለ ዘለዉ፣ እሶም ዝብሉና ክንሰምዕ ኢና። ኪንኡ ባዕልና ክንዚ ክንበኩም ኣይንበሎም። እዛ ሰብ እዚኣ ባዕላ እያ ሓዳር ጠንጢና ከይዳ። ሳንቲም ቀያሕ ድማ ክትረክብ የብላን። ከምኡ ደኣ እሞ እንታይ ኢሎም እዮም ክሰማምዑ? እሞ ቁሩብ ከኣ ንህቦም። ባባ፣ እዚ ጉዳይ እዚ ቀልጢፉ ጥራይ ይተዓጸወለይ። ኣነ ሰላም ስኢነ ስለ ዘለኹ፣ ዝሃብኩ ሂበ ሰላመይ ይደሊ ኣለኹ ባባ። እሞ ኢድና ንሃብ በለኒ እምበሪ። እንታይ ማለት እዩ ኢድና ንሃብ? እዋእ፣ ዝበሉና ሂብና ክንፋኖ። ንፋኖወ። ማዕረ ክንድኡ ኸኣ ክንጭክነላ የብልና። ኣትሊስት ቀለብ ቆልዓ ክንህባ ኣለና። ኣይጥዑይን እባ ኢኻ ጆርጆ። በል ድሌትካ ግበር። ርኢኻ፣ ወዲ ሰብ መጣዕ ረኺቡ ክፋእ ክምህዝ፣ ሓዉ ቀቲሉ ህይወት ክምህዝ። እዛ ዓለምስ ናበይ ገጻ እያ ትኸይድ ዘላ መስለካ? ናይ ሰብ ክፋእ መወዳእታ የብሉን። ወላሂ ሓቁ እዩ ረቢ ክርሕቀና። እዛ ሞተረሲ መን ኣቃጺልዋ? ኣነ ወላሂ እንታይ እሞ ፈሊጥና ኢልካና ኢኻ? ኣነ ብሃብሎም እዩ ቃጺልዋ ዘሎ። እወ፣ ምኽንያቱ ሓስዩ ሓሳስዩ ነቲ ኣብ ነበረ ሰራሕተኛ ኣውጺኡ ተሰጒጉ። ዳሕራይ እንዳውዓሎም ሓሲቦም ሓሲቦም ርኢኻ፣ እቲ ወዲ ሰራሕተኛ ስለ ዝኾነ ናብኡ ኣመሊሶም። በዚኣ ጥራሕ እዚኣ ኣቃጭዋ ክኸውን እዩ። ካብኡ ኣይትሓልፍን። ስማዕ እስኪ፣ ኣንታ ነዚ ሰብዚ ዘጥፍኣልና ዶ ስኢንና ኣንታ? መንገዱ ኢልካዮ ኢኻ። መቐሰና፣ መቐሰና። እግዚኣብሄር ባዕሉ ተዓርቀና እምበር እንታይ ኢና ክንብል እሞ? ሓሰኖ፣ እንታይ ኢና ክንብል? በል እስከ ከይደ ኣለኹ ኣነ ናብተን ጥሪት። ናብተን ጥሪት እየ ሕጂ ክኸይድ። ደሓን። ሕራይ በል። ጽባሕ ከኣ ምርኻብና ኣይተርፈናን እዩ። ኢንሻኣላህ። እወ፣ እወ። በስ ረቢ ክላብ ይተሓወሶ። ከይደ ኣለኹ እስከ። ረቢ ይተሓወሶ። ብሓቂ። ብሓቂ እወ። መርሓባ። ኩሉ ናይ እግዚኣብሄር እዩ። መርሓባ። ንስኺ ጥዒት እንዲኺ። እዋ፣ ነጋሲ፣ እንታይ ክብላ ትሓስብ? ለይትን ቀትርን ኣራኽብኒ እንቋዕ ሓጎሰካ እየ ክብሎ እንዳበለት ድቃስ ከሊኣትኒ። ነብሰ ጾር ስለ ዝኾነት ድማ ንዘረባኣ ሸለል ክብሎ ኣይከኣልኩን። ባዕላ ትፈልጥ። ሎሚ ብዛዕባ ነብሰይ እምበር ብዛዕባ ዘውዲ ዝሓስበሉ እዋን ኣይኮነን። ነጋሲ፣ ጨካን ዲኻ? ጨካን እወ። ጭካነ ድማ ካብ በዓል ብሃበሎም እየ ተማሂረ። እንታይ ድዮም ዝገበሩኒ? ካብ ሕማቕ ዝገብሩኻ ሕማቕ ዘልምዱኻ ድዩ ዝበሃል? ነጋሲ፣ ከምኡ ኣይትሕሰብ። ንስኻ እንቋዕ ኣብኡ በጻሕካ። ናብ ሃበሎም ከኣ ውድቀትካ ዝጽበዩ እንተነይሮም እንቋዕ በንጻሩ ገበርካዮም። ተደርብየ እንተዝኸውን ነይረ መዓስ ዶ ቁሊሕ ምበለትኒ እያ? ዝሓለፈ ግደፎ። ናይ ሕጂ ንግበር። እንታይ እያ ክትብለኒ ደልያ? ነጋስ ጨካን ከም ዘይኮንካ እየ ዝፈልጥ። ኣፍቃሪትካ ንዝነበረት ድማስ ነዛ ሓንቲ ቃል ክትሰምዓ ዓቕሊ ትስእን ኮይኑ ይስምዓንን እዩ። ወይ ድማ ተፍቅራ ኣይነበርካን። ኣንቲ እንታይ ጌርናኪ ኢና ጓለይ? ንዓናይ ጥራይ በጃኻ ሕጂ እዮ ትዛረበካ ዘላ። ንዓናይ ስምዐኒ። ሰላም በላ ነጋሲ። ዋ፣ በጃኻ፣ እኮ ሓጎሰካ እያ ክትበካ ደልያ ዘላ። ስምዓያ። ንምስማዕስ ክንድዚ ትግበስ? እዋይ። ደሓን ዲኺ ዘውዲ? ደሓን እየ። እንቋዕ ሓጎሰካ ክብለካ ኢለ እየ። ኣብ ገዛ መጺአ ክረኽበካ ኣይከኣልኩን። ካብ ሱዳን ደሓን ዶ መጺኺ? ደሓን እየ። በልከ፣ ኪድ ናብ ሕጽይትኻ። ሕራይ። ክትሓርሲ ቀሪብኪ ዲኺ? እወ። ደሓን ዶ ወጺኻ ካብ እንዳ ፖሊስከ? ደሓን እየ። እንሀለኪ ዝኾነ ነገር እንድሕር ኮይኑ ኣነ እየ ዝጥርጠር። ዘውዲ ተጠፍአስ ኣነ ጥርጠር። ጀነሬተር ተተቓጸለስ የዒንቲ ኩላቶም ናባይ። ዝዕድለይ በጃኺ ኢለኪ ገለ እዩ። ገለ ጎቲትለይ እዩ ድመጽእ። ደሓን፣ ሓቅኻ ከኣ ኣውጻእካ። ኮይኑስ ነሀለኪ እንዶ ኣቃጻሊ መን ምዃኑስ ተፈሊጡ ኣሎ? በል ከይደ። ከድና በል ነጋሲ። የለ። ሓጎስ ወዲ። ታዲያ ሕጽቦ ዲኺ ሒዝኪ? እወ፣ ቁሩብ እየን፣ ጨርቂ መርቂ እየን። ደሓን እየን። ተሓገስ ወደይ፣ ኣነ ብኣኻ ክከሓስ እየ ዝደሊ። ኣነ ወደይ እየ። ድሕሪ ሕጂ ንሰገን ከኣ ካልኦት ክጥምትዋ ኣይፍቀድን እየ። እወ ዝወደይ፣ ብጊሓቱ ዝጠመትናያ ቆልዓ እንድያ። ካብ ጆርጆ ከኣ ተማሂርካ ትኸውን። ሕጂ ቅልጥፍ ኢልካ ነዛ ገዛ ደብሳ ዝወደይ። ኣነ ምሳኻ ኣለኹ። ጆርጆ ሓውኻ ከኣ ነቲ መርዓ ነውጽኦ ወጻኢታት ይሕግዘና መስለኒ። ኣነን ሰገንን ወፊርና ንኣቱ ሰባት ኢና። ኣብ ሓዳርና ጸገም የብልናን። ብዓቕምና ጎጆና ክንፈሊ እውን ዘጸግም የብሉን። ብዛዕባ ሓዳርካ ስክፍታ የብለይን። ብዛዕባ መርዓ እየ ዝዛረበካ ዘለኹ። መርዓ ማለት ዳስ ተኺልካ ተውዛሕዛሕ እንድሕር ተኾይኑ ኣብ ናይ ጆርጆ ጌርኩሞ ኢኹም። ኣነ ኣብዛ ጀርዲነይ ክውዳእ እየ መዲበያ ዘለኹ። ዳስ ክንተክል ኢና። ነቲ መርዓ ዘውጻእናዮ ወጻኢ ከኣ ካብ ዕድመ ንመልሶ። እዚኣስ ኣይገብራን እየ። ኣብታ ናይ ቁርሲ ብሻሂ እየ ክውዳእ መዲበያ ዘለኹ። እሞ እንዳ ዓንደ ክቕበሉኻ ዶ? ሰገን ከምዚ ናተይ እምነት ደለዋ። ዓንደ ተስዒርዋ ግን ድሌቶም ክገብሩ ይኽእሉ እዮም። እዚኣስ ትኸውን ኣይመስለንን። ደሓን ትኸውን። ሕራይ ይኹነልካ። እንታይ እዩ ክንክሕሳ ኢልካ ዘረባኻ? ጓል ሰብ እንድያ ትሌለ። እንታይ ደኣ እሞ ጥራይ ኢዳ ክንሰዳ? እሞ ባዕልኻ ክትክሕሳ? ሕጊ ስጋብ ዝበካ ዘይትጽበ። ለለ፣ እዚ ጉዳይ ንርእሰይ ኣሲሩ ሒዝዎ ኣሎ። ዋላ ስርሐይ እውን ክገብር እኮ ኣይከኣልኩን። ካብዚ ማእሰርቲ እዚ ክወጽእ እንተኾይነ፣ ብዝኾነ ዋጋ እዚ ጉዳይ እዚ ክዕጾ ክኽእል ኣለዎ። እሞ ብሃበሎም ከብዱ ዝዘመዱሲ ተዓዊቱ እምበር። ብሕልሚ ርሻን ክሰርሕ እየ እንዳበለ ነዛ ዓዲ ቱት ትብለላ ነይሩስ ግርም ረኺቡ። ለለ ትብሎ ዘላ ርድኣካ ኣሎ ዶ? ሪሻን ፓላስ ክሰርሕ ሓስብ ኣሎ ድዩ? ሰልጠ ረኺቡ ደኣ ሰርሕዎ። ኣይተረድኣንን። እንተ ክሒስኩሞ ደኣ ክሰርሕ እምበር። ንዕኡ ድየ ክኽሕስ? ኣነ እኮ ነታ ጓል ሰብ ክትኮነካ ኢልኩም ዘምጻኹማ ሰብ እየ ክኽሕስ። ኣንታ ጆርጆ፣ እንታይ ዝሃቡና ኣለዎም እዩ ክኽሕሶም ኢልካ ትሓስብ ዘለኻ? ለለ፣ እዚ ጉዳይ እዚ እኮ ኣጽሊእኒ ኣሎ። ውዒልና ሓዲርና እውን ክንክሕሳ ምዃንና ሕጊ ዝፈልጡ ሰባት ኣማኺሮምኒ ኣለዉ። ኣብ ሕጊ ተበጺሕና ኸኣ ግዜ ክወስድ እዩ። ዝወሰደ ውሰድ። ለለ፣ ጆርጆ ዝብለኪ ዘሎ ርዳእኪ ኣሎ ድዩ? ጆርጆ እኮ ናይ ኩላና ጉዳይ ኣሳሲሩና ዘሎ። እሞ ከምኡ እንተኾነኸ? ዘይግብኣና ካሕሳስ ክንክሕሳ ኣለና ማለት ድዩ? ዘውዲ እንታይ ሒዛ ዶ መጽያትና እያ? እኳ ጥዑይ ጠባይ ከይህልዋ ጊንጢ ዘይከፈለትሉ ወርቂ ሒዛቶ ተሸሪባ። ንሕና እኮ ከምኡ ኢልና ዘይሓተትናያስ ንሕና ክንክሕሳ? ምሕማም ደኣ ሕመካ እንድዩ። ካሕሳ እዩ ዘሕመኩም ንስኹም። ኣነ ዘለኽዎ ግን ይስምዓኩም የለን። ኣብ ህይወተይ ኣብ ሕግን ሽማግለን ቀሪበ ዘይፈልጥ፣ እዚ ጉዳይ እዚ ምስ መጸ ከልበትበት እብል ኣለኹ። ከምኡ ኢለ ክቕጽል ደልዩኒ ኣለኹም? እንታይ ኹም ግና በብረብሓኹም ትዛረቡ? እቲ ክኸውን ዘለዎ እኮ ኢና ንዘራረብ ዘለና። ንሱ ዘኾርየካ እንተኾይኑ ኸኣ ንገድፎ። ግና ኸኣ ዝግደፍ ኣይኮነን። ክንደይ ዝኣክል ገንዘብ ዲኻ ክትክሕሶም ትሓስብ ዘለኻ? ለለ፣ ሽማግለታት ክዳንዩና ኢና ተሰማሚዕና። ዝብሉና ኸኣ ንሰምዕ። ሓሰኖ፣ ጓል ዶ ወሊድካ የለኻን? እሞ ጓል ተወለድኩሲ ረቢ ዘይፈትዎ ዶ ይክሰብ? እሞ ጓለይ ምናምን ክትከውን? ሓዳር እንተሰኣነቶስ ብቑንጣሮ ካሕሳ ክትፋኖ? ኣንታ እምበር ዶ እቲ ዕድል ናይ ጓል ይርድኣኩም ኣሎ እዩ? ኣበይ እዩ ዝጋነን? እሞ ቅርሺ ወዲ ቅርሺ ዘይበልኩ ድየ? 500,000 እኳ ዘይበልኩ? ብሃበሎ፣ ወርቂ እንታይ ኢኻ ኮንካ? ክንድኡ ዶ ይሕተት እዩ? ጋር ነብሲ እኳ ከምኡ ዘይሕተት። ኣነ እንተዝኸውን ወላሂ ሓራም ምበልኳ ነይረ። ጓልኩም እያ፣ ዝሃብኩም ሂብኩም ኣፋንዋ ግዳ ደይ ዝብል። መጻኢ ህይወት ጓልካ ክጽብቕ። እምቧ። ኣንታ ብሃበሎ፣ ከምዚ ክኸውን እንተ ደኣ ደሊኻ፣ ይቕረ በሉለይ ዘይትብል ነበርካ። ጓልካ ከም ዝኣበሰት ኩላህና ርኢናዮ ኢና። ጽቡቕ፣ ጽቡቕ። ንቕድም ነታ ጓለይ ሓዳር ክገብር እየ ሕራይ ኢሉ እሞ ናብ ገዝኡ ይምለሳ፣ ሽዑ ኣነ ይቕረ ይብሎ። ይቕረ ምባል ዘይ ናይ ለባማት እዩ። ኣነ ግን ዓሻ ክኸውን ኣይደልን እየ። ኣየ፣ ጽባሕ ብሓባር ነስመራ ንደይበስ። ሓሰኖ፣ ዝብሎ ዘሎ ይትረድኣካ። ዋ። እወ። እሞ ትሰምዕ ዘለኻ፣ ንቕድም ነታ ጓለይ ክመልሳ ኣለዎ እኮ እየ ዝብል ዘለኹ። ወይለይ፣ ነዚ ዓሻ ክኸውን የብለይን ክትብል ዝጸናሕካ ትሩፍ ደጊም። በሎም ሓወይ፣ ንሕና እቲ ዝኸውን ወሲንና ክንነግረካ ኢና። ዘውዲ ዝግባእ ካሕሳ ምስ እንዳውዓሎም ተዘራሪብና ክንነግረካ ኢና። እንተ እቲ 200,000 ግን ኣይትሕሰቦ። ሓንቲ ዝፈልጣ ሰብ ነይራ። ዝተፋታሕ። 100,000 ተኻሒሳ። ጠፋእና። እንታይ? እንታይ ኢኻ ትብል ኣንታ? ቆልዓ ነይርዋ ድዩ? ኣይነበራን። ናትና ቀለብ ቆልዓ እውን ክውስኽ እዩ። ወይ ጥፍኣት። እሞ ለለ ጥዕይቲ ቆልዓ ኣይምጻኹምን። ኣነ እኮ ብጸገም ኣትየ። ብሃበሎም ንኸብዱ ዝሓስብ ዝብኢ እንተ ነይሩ፣ ናብ ጥዑያት ክትወስዱኒ ነይርኩም። ኣቦኻ ምስማዕ ኣብዮምና ወደይ። እሞ ንስኺ ምሳይ ዘይዘራረቢ ለለ። እዞም ገዛ እዚኦም ከምዚኦም ከምዚኦም ዘይትብሊ። እዚ ኩሉ ብሓዊ እናኣተኹ ትም ኢልኩም ክትርእዩ ጸኒሕኩምሲ፣ ሕጂ ገንዘብ ምስ ተላዕለ፣ ካሕሳ ምስ ተላዕለ ትሓሙ? ንስኻኸ እቲ ገንዘብካ የሕመካ እንድዩ? ለለ፣ ንዓይ ዝሓሰብክዎ ስለ ዘይኮነለይ እየ ዝሓምም ዘለኹ። ካብዚ ሽግር እዚ ዝኸፈልኩ ከፊለ እንተዓጺናዮ ክፍኹሰኒ እዩ። እዞም ገዛ እዚኦም ከኣ ካባይ ክርሕቑ እደሊ ኣለኹ። ሓቅኻ እንዲኻ እሞ ጆርጆ ሓወይ። ሓቅኻ ኣይትበለኒ ተዓገስ ሓወይ። ከይደቀስኩ እኮ እየ ድሓድር ዘለኹ። ኤቭሪባዲ ኣብዚ ገዛ ዘለኹም ናተይ ጸገም ይርድአኩም የለን። እንታይ ክጽለል ደልዩኒ ኣለኹም? ጸላኢኻ ትጸለል ጆርጆ ወደይ። እሞ እንታይ ደኣ ኣይትጽለልን እባ? ዘለኹም? ሶሪ ጆርጆ ሓወይ፣ ኣኾሪናካ ተኾይና። ሓደ ሰብ ብዛዕባይ ዝሓስብ ክስኣን በቃ። ኦ ማይ ጋድ። ወይ ኣንክሮ፣ ብሃበሎም ርጉም። ነዛ ስድራሲ ሓዊ ኣእቲኻላ። ሓዊ ደኣ ኣብላዕካ ንስኻስ። ነዚ ምኽንባሉ እዩ ነይሩ። ኣታ ትም በል ንስኻ ኸኣ፣ እንታይ ክትረክብ ኢኻ ትኽንብሎ? ትም በል፣ ድላዩ ይግበር። ትም ኢኻ ክትብል ዘለካ። ምኽንባሉ እባ። ዋይ ኣነ ወደይ። ዕድል ጓለይ፣ ብውረድ ደይብ ኣብ ዋጋ ዕዳጋ ክወርድ ደሊኹም? ንጓለይ እዚ በዚሕዋ ማለትኩም ድዩ? በዚሑን ውሒዱን ኣይበልናን ንሕና ብሃብሎ። ንሕና ንብል ዘለና ናይ ክልቴኹም ድሌት ሰሚዕና ክንውስን ኢና። ድሕሪኡ ድላይኩም ትገብሩ። እዋእ። ኣንታ ዝሓዝኩሞ ደኣ ወድእዎ እምበር። እንታይ ኮንኩም እሞ? ዋእ፣ ንጀርጆ ምእማን ክትስእኑ? እንታይ እየን እሞ ንዑ፣ 200,000? እወ፣ ደሓር ከኣ እቲ ድኻምኩም ይርእዮ ስለ ዘለኹ፣ ኣነ እኮ ዳሕራይ ስቕ ኢለ የፋንወኩምን እየ። በስመ ኣብ ወወልድ ወመንፈስ ቅዱስ። ኣንታ እንታይ ኢኻ ትብል ዘለኻ ኣንታ? ክልተ ጨጉሪ ዘብቀልና ዘይኮና ኢና ኣንታ። ኣይ! ይኣኽለና ተኽለ ሓወይ። ድሕሪ እዚ ደጊም ዘረባ የለን በስ። ሓቁ ኣሎ ሓሰኖ ዓርከይ እውን። ወይ ጉድ! ኣይ! ብሩኽ ምሸት፣ ብሩኽ ምሸት ይግበረልካ። ወይለ፣ እንታይ ዘንፍጽ ዶ ተዛሪበኩም እየ? ኪዱ ፈጭ በሉ። ኣንታ እዚኦም እንታይ እዮም? ኣማኻሪ ሕጊ ዶ ረኺብኩም ኣይነበርኩምን? ረኺብናስ ዘዋጽኣና ከማን ነጊሩና። እሞ እንተነጊሩኩም ደኣ ኣብ መጻወድያ ዘእቱ እንታይ ነይሩ? ወድኺ ህዉኽ ኮይኑ፣ ጉዳያት ክሓጽረሉ ናብ ገደል ኣትዩ። ወድኺ ትብል። ትም ኢልኩም ዲኹም ትርእይዎ? እሞ እንታይ ዘይገብርና ንሕና? ተስምዕዎ እታ? ይሰምዕ ድዩ? መዓንጣ ከብድኺ ሓሪርኪ እናተዛረብክዮ ጉዳይ ኣይርዳእኩምን እዩ ምሽ ልክዕ ድዩ?